ዝኸበርክን፣ እዚ እትርእይዎ ዘለኹም መደብ ናኹራ እዩ። ንዓኹም የዘናግዕ፣ ይምህር ወይ ከኣ ይመክር ዝበልናዮ ዝተፈላለየ መደባት ነቕርበሉ እዩ። ንምክታልኩም ብኽብሪ ንዕድም። እዚኣ ትርእይዋ ዘለኹም በዓልቲ ሓዳር ካብ ሰብኣያ ተሓቢኣ ክትዝሙት ከላ ብሕቡእ ዝሰርሕ ውልቃዊ መርበብ ስለያ ትካል ንሰብኣያ ዘረከቦ ኩነታት ዘርኢ እዩ። እዚ ውልቃዊ ትካል ብምትሕብባር ናይ ኤቢኤስ ቲቪ ናይጄርያ ኣዳለውቲ መደባት ዝተጠርነፈ ጉጅለ እዩ። እዚኣ ትርእይዋ ዘለኹም ንብዙሕ ግዜያት ክተታልሎን ክትሕስዎን ዝጸንሐት ብምትሕብባር ናይ ውልቃዊ ትካል ኣበይ ውዒላ ከም ትምለስ ብዝገበሮ መጽናዕቲ ኢደ ፈንጂ ዝሓዙላ ኩነታት እያ። ግዜ ሓልያ ከም ኣመላ ዕዳጋ ኢላ ምስ ወጸት፣ እዞም ብኤቢኤስ ቲቪ ተጠርኒፎም ዝሰርሑ ጉጅለ ስለያ ልዕሊ ክልተ ሰሙን ብዕቱብ ብምክትታል ኣብታ ከም ልማዳ ተመንዝዐላ ቦታ ንሰብኣያ ሒዞም ጎፍ ንጎፍ ዘቃልዕዋ ሰዓታት እያ ነይራ። ዝኸበርኩም ተዓዘብትና፣ ካልኣይ ክፋል ሒዝናልኩም ክንምለስ ኢና። ሳብስክራይብ ብምግባር ተኸታተሉ መደባትና።